ሰላም ክቡራት ተዓዘብትና፣ ከመይ ጸኒሕኩም? ዜና ስፖርት ሒዘልኩም ቀሪበ ዘለኹ ናትናኤል ዘሚካኤል እየ። ንምክትታልኩም ድማ ብኽብሪ ይዕድም። ብጨንፈር ሚኒስትሪ ትምህርቲ ዞባ ማእከል ተወዲቡ ክካየድ ዝጸንሐ ስፖርታዊ ውድድራት ዝሓለፈ ቀዳምን ሰንበትን ብዝተኻየዱ ናይ መዛዘሚ ውድድራት ተፈጺሙ። ኣብ መንጎ ማእከላይን ካልኣይን ደረጃ ተምሃሮ ብክልቲኡ ጾታ ግጥማት ባይተ ቴንስ ብቐዳም ኣብ ሰዓታት ቅድሚ ቀትሪ ኣብ ሜዳ ደንበ ሰምበል፣ ከምኡውን ብሰንበት ባድመንተንን ሰደቓ ቴንስን ኣብ ሰዓታት ቅድሚ ቀትሪ ኣብ ደንደን ጀምናዝዩም ተምሃሮን ወለዲ ስፖርታውያን ኣብ ዝተረኽብሉ ብኽብ ዝበለ ድምቀት ተዛዚሙ። ኣብቲ ዝተረኽበ ውጽኢት ድማ ኣብ ውድድር ባይተ ቴንስ ማእከላይ ደረጃ ደቂ ኣንስትዮ ቀዳመይቲ ሜላ ሲና፣ ካልኣይቲ ሳሮን ልኡል፣ ክልቲኤን ካብ ቤት ትምህርቲ ደንበ ሰምበል፣ ሳልሰይቲ ናእሚ ፍስሃየ ካብ ቤት ትምህርቲ ዓወት ክኾና እንከለዋ፣ ብደቂ ተባዕትዮ ድማ ቀዳማይ ሜሮን ደበሳይ ካብ ቤት ትምህርቲ ደንበ ሰምበል፣ ካልኣይ ናትናኤል ሚካኤል፣ ሳልሳይ ሳልም ዓብደልዋስዕ፣ ክልቲኦም ካብ ቤት ትምህርቲ ዓወት ብምዃን ተዓዊቶም። ኣብ ውድድር ካልኣይ ደረጃ ደቂ ኣንስትዮ ቀዳመይቲ ሜላት ሃብተ ካብ ልምዓት፣ ካልኣይ ህያብ ተስፋ ገርግሽ ካብ ሰማእታት፣ ሳልሰይቲ ሰላም ተወልደመድህን ካብ ደንበ ሰምበል ክኾና እንከለዋ፣ ኣብ ተመሳሳሊ ውድድር ደቂ ተባዕትዮ ድማ ቀዳማይ እሰይ ገብረሂወት ካብ ደንበ ሰምበል፣ ካልኣይ ክብሮም ተወልደብርሃን ካብ ኢሳቕ ተወልደመድህን፣ ሳልሳይ ዮናታን ተስፋ ገርግሽ ካብ ደንበ ሰምበል ብምዃን ዝተዳለወሎም ሽልማት ካብ ኢድ ዝተፈላለዩ ሓለፍቲ ተቐቢሎም። ብሰንበት ኣብ ዝተዛዘመ ተንስ ሰደቓ ማእከላይ ደረጃ ደቂ ኣንስትዮ ቀዳመይቲ ዮሳን ተኸስተ ካብ ቤት ትምህርቲ ባሕቲ መስከረም፣ ካልኣይቲ ራሄል ሳሙኤል ካብ ማይ ተስፋ፣ ሳልሰይቲ ሙዚት ሃብተማርያም ካብ ባሕቲ መስከረም ክኾና እንከለዋ፣ ደቂ ተባዕትዮ ድማ ቀዳማይ ሮቤል ኣፈወርቂ ካብ ባሕቲ መስከረም፣ ካልኣይ ሴም ተስፋኣለም ካብ ሓድነት፣ ሳልሳይ ዮስያስ ሰለሙን ካብ ፊንላንድ ሚስዮን ኮይኖም ተዓዊቶም። ኣብ ውድድር ተንስ ሰደቓ ካልኣይ ደረጃ ደቂ ኣንስትዮ ድማ ቀዳመይቲ ሃና ወልደገብርኤል፣ ካልኣይቲ ሰሊሆም ዓብለሎም፣ ሳልሰይቲ ሰሊሆም ገብሩ፣ ሰለስቲኤን ካብ ቤት ትምህርቲ ባርካ ተዓዊተን። ብናይ ደቂ ተባዕትዮ ድማ ቀዳማይ ሶፊያ ሳምሶም ካብ ደንበ ሰምበል፣ ካልኣይ ሰነድ ተስፋሚካኤል ካብ ባርካ፣ ሳልሳይ ሻሚ ኣሕመድ ካብ ቤት ትምህርቲ ልምዓት ዕዉታት ኮይኖም። ኣብ ውድድር ባድመንተን ማእከላይ ደረጃ ደቂ ተባዕትዮ ድማ ቀዳማይ ሴም ማርቆስ፣ ካልኣይ ነቢ ኢሳያስ፣ ክልቲኦም ካብ ቤት ትምህርቲ ፍረ ሰላም፣ ሳልሳይ ሙሴ ኣብራህለ ካብ ቤት ትምህርቲ ዓወት ዕዉታት ክኾኑ እንከለዉ፣ ኣብ ውድድር ባድመንተን ካልኣይ ደረጃ ኣብያተ ትምህርቲ ደቂ ኣንስትዮ ድማ ቀዳመይቲ ኤደን ገርግሽ ካብ ሰማእታት፣ ካልኣይቲ ቤቴል ዳዊት ካብ ደንበ ሰምበል፣ ሳልሰይቲ ደሊና ሲቪል ካብ ቤት ትምህርቲ ባርካ ክዕወታ ከለዋ፣ ብናይ ደቂ ተባዕትዮ ድማ ቀዳማይ ናትናኤል ረዘነ፣ ካልኣይ ፊልሞን ሳሙኤል፣ ክልቲኦም ካብ ቤት ትምህርቲ ሰማእታት፣ ሳልሳይ ሲኖዳ ዮናስ ካብ ቤት ትምህርቲ ባርካ ብምዃን ዝተዳለወሎም ናይ ዋንጫን መዳልያታት ሽልማት ካብ ኢድ ዝተፈላለዩ ሓለፍቲ ከም ዝተቐበሉ ጨንፈር ስፖርት ሚኒስቴር ትምህርቲ ዞባ ማእከል መምህር ብርሃነ ገብረእግዚኣብሄር ኣብ ጽሑፋቱ ገሊጹ። ንዝኽሪ ገዲም ስፖርታዊ ነፍስሄር ብርሃነ ተወልደመድህን ማለት ባራነ ዝተሰርዐ ናይ ሓደ ዙርያ ግጥማት ጋንታታት ገዳይም ኩዕሶ እግሪ ዝሓለፈ ቀዳም ኣብ ሰዓታት ድሕሪ ቀትሪ ኣብ ሜዳ ካምቦ ቺቸሮ ኣብ ዝቐጸለሉ ኣዱሊስ ምስ ሜሎቲ ማዕረ ክትፈላለ እንከላ፣ ኣልታሕሪር ኣብ ልዕሊ ኤልፓ 1-0 ተዓዊታ። ኣብቲ ሰዓት 3 ዝፈለመ ግጥም ኣዱሊስ ምስ ሜሎቲ ሓያል ተወዳዳርነት ክህልወን ትጽቢት ክግበረለን ዝቐነየ ዓበይትን ተወዳደርትን ጋንታታት ማዕረ 0-0 እየን ተፈላልየን። ኣብቲ ጸወታ ዝሓሸ ዕድል ናይ ምዕዋት ሒዛ ዝኣተወት ጋንታ ኣዱሊስ ክሰልጣ ኣይከኣለን። ብሓፈሻ ግን ክልቲኤን ጋንታታት ጽቡቕ ጸወታ እየን ኣንጸባሪቐን። ኣብቲ ማዕረ ዝተፈላለያሉ ጸወታ ተጻዋታይ ሜሎቲ መዓሾ በርሀ ብሉጽ ተባሂሉ ተሸሊሙ። ቀጺለን ንሜዳ ዝወረዳ ጋንታታት ድማ ኣልታሕሪር ኤልፓን እየን ነይረን። እቲ ጸወታ ድማ ብዓወት ኣዱሊስ 1-0 ተዛዚሙ። ኣብቲ ጸወታ ምስ እንምለስ ብሓፈሽኡ እቲ ጸወታ ክልቲኤን ጋንታታት ሒዘንኦ ንዝቐረባ ተጻወትቲ ተመጣጣኒ ብቕዓት ዘለዎም እዮም ነይሮም። ስለ ዝኾነ ድማ ክልቲኤን ጋንታታት ሸቶ ከየቑጸራ እየን ንዕረፍቲ 0-0 ኣምሪሐን። ኣብ ካልኣይ ፍርቂ ናይቲ ጸወታ ግን ኣብ መበል 55 ደቂቕ ተጻዋታይ ኣልታሕሪር ሰለሙን ምስግና ብዘርኸባ ሸቶ ኣልታሕሪር ኣብ ልዕሊ ኤልፓ 1-0 ተዓዊታ። ብሉጽ ተጻዋታይ ናይዚ ግጥም እዚ ኸኣ ተጻዋታይ ጋንታ ኣልታሕሪር ኤርምያስ ተወልደ ቲሉ ኮይኑ ተመሪጹ። ዛጊት ኣብ ዝተኻየዱ ዘሎ ሰለስተ ግጥማት ቀዳማይ ቺፖሊኒ ብሓሙሽተ ነጥብን ኣርባዕተ ጸብለልታ ሸቶን፣ ካልኣይቲ ኣልታሕሪር ብሓሙሽተ ነጥብን ሓንቲ ጸብለልታ ሸቶን፣ ሳልሰይቲ ኣዱሊስ ብሰለስተ ነጥቢ ካብ ቀዳማይ ክሳብ ሳልሳይ ብምዃን ኣብ ዝቕጽል ናይ መዛዘሚ ጸወታ ንዝኽሪ ነፍስሄር ብርሃነ ተወልደመድህን ባርሃነ ዝተወፈየት ዋንጫ መን ዓተረ ኤልፓ ኣንጻር ኣዱሊስ፣ ቺፖሊኒ ኣንጻር ኣልታሕሪር ክጠማጠማ እየን። ዝሓለፈ እዋን ጋንታ ኣልታሕሪር ዕዉት ምንባራ ኣይርሳዕን። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ። ምስ ካልእ መደባት ኤሪ ቲቪ ንገድፈኩም። ሰሰናዩ።